ከመይ ቀኒኹም ክቡራት ተኸታተልቲ እዛ ቻነል? ኣብ ዘለኹሞ ሰላምኩም ይብዛሕ እንዳበልኩ፣ እስከ ሎማዓንቲ ኣብ መንጎ ፍትወትን ፍቕርን ዘሎ ፍልልይ ሓቢርና ንርአ። እቲ ምንታይሲ ንብዙሓት ሰባት የደናግርን ኣብ ዘይተደለየ ኣደዳ ጭንቀት ስለ ዘእቱ፣ ክሳብ መወዳእታ ተኸታቲልኩም ንስኹም ሓሳብኩም ርእይቶኹም ኣብቲ ናይ ኮመንት ቦታ ክተንብሩ እንዳተላበኹ ናብኡ ከመሓላልፈኩም። ሰባት በቲ ኣብ ጉዕዞ ህይወቶም ዘጋጥም ፍሉይ ነገራት ብዙሕ ግዜ ክጽለዉን ብኡ ተሳሒቦም ካብ መደቡን ሓሳብን ወጻኢ ግቡእ ዘይኮነ ስጉምቲ ክወስዱ ኣብ ሕማቕ ክወድቁ ኣብ ብዙሕ ኣጋጣሚታት ተዓዚብና ኣለና። ብፍላይ ኣብዚ ሒዝናዮ ዘለና ኣርእስቲ ፍልልይ ኣብ መንጎ ፍትወትን ፍቕርን ኣተኪርና ምስ ንርኢ፣ ኣብዚ ዘለናዮ ዘመን ብሕልፊ እኳ ኣብ መንእሰያት ኣተረጓጉማ ናይዘን ክልተ ኣምራት ብልክዕ ተደናጊሩ ኣሎ። ከም ሳዕቤኑ ድማ ብዙሓት ኣብ መንጎኦም ብዛዕባ ዘሎ ፍልልይ ብሰንኪ ዘይምፍላጥ ንብዙሕ ሽግርን ጸገምን ተቓሊዕና ንርከብ። ብርግጽ ኣብ ባህርያት ናይዞም ክልተ ሓረጋት ረቂቕ ግና ሰፊሕ ፍልልይ ኣሎ። ብሓፈሻ ንፍቕሪ ዝገልጹ ሰለስተ ናይ ግሪክ ቃላት ኣለዉ። ንሳቶም ድማ ኤሮስ፣ ኣጋፐን ፊልያን ይበሃሉ። እስከ ንዓቶም ንርኣዮም። ኤሮስ፣ እዚ ብዓይኒ ፍቕሪ ዝግለጽ ሕዋሳዊ ፍቕሪ እዩ። ፍትወት ወይ ድማ ትምኒት እዩ። ሓቀኛ ፍቕሪ ዘይኮነ ኣብ መንጎ ኣንጻር ጾታ ዘሎ ኮይኑ፣ ኩሉ ግዜ እቲ ሓደ ጾታ ካብቲ ኣንጻር ጾታ ዝረብሓሉ ክጥቀመሉ ዝደሊ እዩ። ካብ ልቢ ዝነቐለ ፍቕሪ ኣይኮነን። ኣብ ሕብረተሰብና ናይ ዓይኒ ፍቕሪ እናተባህለ ይጽዋዕ። እዚ ዓይነት ፍቕሪ ብመንገዲ ልሳን ማለት ብልስሉስ ዘረባ ዝፍጸም እዩ። ኣብ ረብሓ ዘተኮረ እምበር ኣብ ሓልዮት ቅንዕና ዝተመስረተ ኣይኮነን። ከም ሳዕቤኑ ድማ ባእሲ ምብትታን ይስዕብ። ከም ውጽኢቱ መንእሰያት ሳዕቤናቱ ካብ ምርዳእ ርሒቖም ኣብ ዘይወጽዎ ጭንቀት ክኣትዉ ንርኢ ኣለና። ኤሮስ ኣብ 1940ታት ኣብ ኣሜሪካ እዩ ተዘውቲሩ። ነዊሕ ከይጸንሐ ድማ ኣብ ኣፍሪቃ ኤውሮጳን ክኣቱ ግዜ ኣይወሰደን። ኣብ መንእሰያት ዘጋጥሙ ዘለዉ ሳዕቤናት ናይዚ ዓይነት ፍቕሪ ምስ እንምልከት፣ ቀዳማይ ብመስሒ መጻምድቲ ምቅያር። እዚ መሰረቱ ናይ ሕዋስ እምበር ካብ ልቢ ዝመንጨወ ስለ ዘይኮነ፣ ኣብዚ መዳይ እዚ መንእሰያት ዓይኖም ኣይዓግቡን እዩ። ኣብ ኣሜሪካ ብፍላይ ድማ ኣብ ክሊ ዕድመ 10-25 ዝርከቡ መንእሰያት ትሕቲ ዕድመ ብገምጋም 10 ግዜ ጾታዊ ኣዕሩኽ ይቕይሩ። ኣብ መንእሰያት ሃገርና እውን እንተኾነ እዚ ከም ልሙድ ተርእዮ እናኮነ ይመጽእ ኣሎ። እዚ ንጥዕና ብሓፈሻ ንህይወትና ዘሰክፍ ጉዳይ እዩ። ካልኣይ፣ ኣብ ቃል ኪዳን ዘይምጽናዕ። መልክዓ ጽብቕቲ እያ፣ ምሁር እዩ፣ ሃብታም እዩ፣ ገዛ ኣለዎ ኣብ ዝብል መለክዒታት ዝተመስረቶ ሓዳር ዕምሮም ነዊሕ ክኸውን ዘሎ ተኽእሎ ጸቢብ እዩ። ወይ ድማ ኣይሰሙን ሳልስቲ ፍቕርኻ ወዲእኻ ናብ ባእሲ ግርጭት ተምርሕ። ካብኡ ሓሊፉ እውን እቲ ኣብ ቅድሚ እዝግን ሰብን ዝተኣተወ ቃል ኪዳን ክብተን ግዜ ኣይወስድን። እቶም ካብ ከምዚኦም ዓይነት ሰባት ዝውለዱ ቆልዑ ድማ ብግቡእ ኣተዓባብያ ተሓብሒቦም ሟሚቖም ኣዕብዩን እዮም። ፊልያ፣ እዚ ዓይነት ፍቕሪ ንስድራኻን ኣዕሩኽትኻን ተመሳሳሊ ጾታ ወይ መሓዙትካ ዘለካ እትህቦ ፍቕሪ እዩ። ምሃብን ምውሳድን ከኣ የጠቓልል። ኣጋፐ፣ እዚ እቲ ቅኑዕ ሓቀኛ ሰብኣውነት ዝተላበሰ ዓይነት ፍቕሪ ኮይኑ፣ ዝልግስ እምበር ዘይወስድ ፍቕሪ እዩ። ሓደ ኣቦ ኣብ መንጎ ፍትወትን ፍቕርን ንዘሎ ፍልልይ ክገልጹ እንከለዉ፣ ፍቕሪ ኩሉ ግዜ ለጋስ እያ፣ ፍትወት ግና ተቐባሊት እያ ክብሉ ገሊጾሞ። ሎሚ ንብዙሓት ሕቶ ኮይንዎም ዘሎ ሓቀኛ ፍቕሪ ብኸመይ ይፍለጥ ዝብል እዩ። ከምቲ ክጥቀስ ዝጸንሐ ግዳ፣ ሓቀኛ ፍቕሪ ኣብ ምሃብ እምበር ኣብ ምቕባል ዘይምእማን፣ ኣብ ምትሕልላይ ምትሕግጋዝ ዝተመርኮሰ እዩ። እስከ ሕጂ ድማ ጽብቕቲ ልቢ እንታይ ከም ትመስል ሓቢርና ንርአ። ሓደ መንእሰይ ኣብ ማእከል ሓንቲ ከተማ ደው ኢሉ፣ ካብቲ ምሉእ ከባቢ ዝጸበቐት ልቢ ከም ዘላቶ ይምድር ነበረ። ብዙሕ ሰብ ተኣኪቡ ከኣ ብምልኣት ናይታ ልቢ ይድነቕ ነበረ። ዝኾነ ጻሕታር ፋሕጫር ይኹን ካልእ ኣበር ዘይነበራ ምዃና ከኣ ጽብቕቲ ልቢ ክትከውን ትኽእል እያ ኣብ ዝብል ተሰማምዑ። ነዚ ዝሰምዐ መንእሰይ ከኣ ብልቡ ኩርዓት እናተሰምዖ ካብ ናይ ቀደሙ ዓወታ ወሲኹ ክጭድር ተሰምዐ። እዛ ናትካ ልቢ ከመይ ኣቢላ ካብ ናተይ ትጽብቕ ክብሉ ብማእከል እቲ እኩብ ህዝቢ እናሓለፉ ናብቲ መንእሰይ ዝቐርቡ ሽማግለ ሰብ ኣይተዛረቡ። እቲ መንእሰይ እቲ እኩብ ሰብ ከኣ ናብኦም እንዳቐረበ እቲ መንእሰይ ነታ ናይቶም ሽማግለ ሰብኣይ ልቢ ክሪኣ ፈተነ። እንተኾነ ጽቡቕ ህርመት ዘለዋ ግና ከኣ ዝተጎድአት በሰላ ጫሕጋር ገለ ክፋላ እተቐንጠበ ንዝጎደሎ ክፋል ክምልእ ተሓሲቡ እተለቀ እሞ ዘይተገጣጠመ ሓሕ ዝበለ ሓጓፍ ዘለዋ ንምርኣይ ባህ ዘይተብል ነበረት። ነዚ ዝረኣዩ ካልኦት ድማ እዚ ሰብኣይ ነዛ ከምዚ ዝበለት ልቢ ሒዙ ከመይ ኢሉ እዩ ናተይ ትጽብቕ ክብል ዝደፍር እናበሉ እንኮላይ እቲ መንእሰይ ኣባጨውሉ። ናትካ ንምርኣያ ጽብቕቲ እያ ሓቅኻ በለ እቲ ሽማግለ። እንተኾነ ምስዛ ናተይ ክልውጣ እኳ ኣይብህግን። እዚ ትርእዮ ዘለኻ ነፍሲ ወከፍ ጫሕጋር ንነፍሲ ወከፍ ፍቕረይ ዝሃብክዎ ሰብ ይውክል። እዚ ትርእዮ ዘለኻ በሰላ ፍቕረይ ካብ ልበይ ቀሊጠ ናይ ዝሃብክዎም ሰባት ምልክት እዩ። እዚ ትርእዮ ዘለኻ ጫሕጋር ሓጎስ ንዝፈጠርኩሎም ዘፍቅሮም ሰባት መዘከርታ እዩ። እዚ ትርእዮ ዘለኻ ሓጓፍ ከኣ ፍቕረይ ንምግላጽ ጓሓጒሐ ዝሃብክዎ ግና ከኣ ክንድኡ ዘይመለስለይ እዩ። እቲ ኣብ ዘይቦትኡ ዝተቐመጠ ዝመስል ትርእዮ ዘለኻ ከኣ ገሊኦም ፍቕረይ ዝመለሱለይ ግና ከኣ ዘይተመጣጠነ እዩ። ገሊኦም እውን ፈጺሙ ንዘይተመለሰለይ ክፋል ልበይ ዝውክል እዩ እሞ ሓደ መዓልቲ ነዚ ዝመልእ ክመጽእ ድማ ብተስፋ እጽበ ኣለኹ። ሕጂ እቲ ናይ ብሓቂ ጽባቐስ ኣየናይ እዩ ምበልካ ክብል ሓተተ ሽማግለ ሰብኣይ። መንእሰይ ንብዓት ብምዕጉርቱ እናወሓዘ ናብቲ ሽማግለ ቀረበ እሞ ካብታ ልቡ ቆሪጹ ነቲ ሽማግለ ለገሰሉ። እቲ ሽማግለ እውን ኣይነሓፈን ተቐበሎ። ካብታ መሓና ዝጠፍኣ ልቡ ብምጭራይ ከኣ ናብታ ድሮ ቆሲላ ዝተርኣየት ልቢ መንእሰይ ኣቐመጠ። እቲ መንእሰይ ናብ ልቡ እንተጠመተ ዘይከም ቀደማ ንምርኣያ ደስ ዘይተብል ግና ድማ ዝጸበቐት ኮይና ተርኣየቶ።